ሰላም ተኸታተልቲ ናሆም ኢንፎ ቲዩብ፣ ንሎሚ ድማ ሓንቲ ኣገዳሲት ዝበልኳ፣ ብፍላይ ድማ ምስዚ ኣብዚ ሕጂ እዋን ኣብ ዓለምና ዘለናዮ ናይ AI ናይ ቴክኖሎጂ፣ ብሰንኪ ካብ ቋንቋ ዘይምኽኣልና ወይ እውን ቋንቋ እንግሊሽ ዘይምኽኣልና ወይ ካልእ ቋንቋታት ዘይምኽኣልና ንተርፍ ነርና። ሕጂ ግን ብሓውና ሰናይ ሓንቲ ገዛና ትበሃል ወይ ገዛና AI እትብል ብትግርኛ እትፅሕፈላ፣ ብትግርኛ ትምልሰልካ ወይ ብትግርኛ ፅሒፍካ ኣለካ ናብ ዝኾነ ካልእ ቋንቋ ትቕይረልካ AI ኣፕሊኬሽን ኣምፂኡ ኣሎ። እዚኣ ሕጂ ኣወሪዳ ኣነ ከዓ ተቐላጢፈ ናባኹም ከብፅሓ ስለ ዝደለኹ እየ ማለት እዩ። እዛ ኣፕሊኬሽን ቅድሚ ናብቲ ከመይ ጌርና ትወርድ ከርእየኩም፣ ኣብቲ እንታይ እንታይ ክንገብር ንኽእል ከርእየኩም እየ። ንኣብነት ብትግርኛ ገይረ ክፅሕፈላ ክእል እየ። ንኣብነት ኣብ ናይዚ ናይ ግእዝ ከይደ ነዚኣ ፅሕፍቲ ናብ እንግሊሽ ቀይርያ ክብላ እያ። እታ ፅሕፍቲ ብዝኽበያ ሕጂ ብትግርኛ ክፅሕፈላ ናብ እንግሊሽ ቀይርያ ክብላ እያ። ሰላም ከምዚ ትሪእዋ ዘለኹም ምስ ኣዘዝኳ ነዛ ፅሕፍቲ ናብ እንግሊሽ ቀይርያ ምስ በልኳ፣ ነታ ሰላም ተኸታተልቲ መደብ ናሆም ኢንፎ ቲዩብ፣ maybe ናኻቲ ትግርኛ ፀሓፋ ገላቢጠ ይኸውን እየ። ሰላም ኢላህኒ፣ ነታ ዝሃብካ ንሓረግ ናብ እንግሊዝኛ ከምዚ ገይረ ቀይረ ኣለኹ ኢላትኒ። Hello followers of the Nahom Info Tube program። ሕጂ ኣብቲ ወይ ድማ ብዝያዳ ልሙድ ኣዘራርባ ከዓ ኢላ greetings to all view of Nahom Info Tube ማለት እዩ። ብዝበለፀ ገይረ ከዓ ተቕርቦ ማለት እዩ። ንኣብነት ወላ ናብ ቋንቋ ወላ ዓረብ ቀይርያ ክብለ፣ ወላ ቻይና ክብለ። እንድሕር ናብ ቻይና ቀይራቶ እሞ ምግራመይ ክውድእ እየ። ግን ያ ኣብ ምምዕባል ከም ዘላ ነጊርና ነይሩ እዩ ሓውና። ኦ ዮ ያ ሃለ ቀይርዎ። ሰላም፣ ነታ ሓረግ ናብ ቋንቋ ቻይና ከምዚ ገይረ ቀይረያ ኣለኹ። ብድምፂ ንምንባብ ኒያሆ ናሆም ኢንፎ ቲዩብ ጅሙ ደ ከመዞን። ናብ ካልእ ዝተፈለጠ ቋንቋ ክትርጉመልካ ትደልዩ ፅሑፍ ኣሎ ድዩ? ንኣብነት ዝያዳ ሓገዝ ናብ ቋንቋ ኤውሮፓ ከም ጀርመን፣ ሽወደን፣ ጣልያን። ኦኬ፣ ጀርመን። እስከ ጀርመን። ሕጅስ ጥቕሚ ናይዚኣ ከምቲ ንፈልጦ ብፍላይ ኣብ ኤውሮፓ ዘለና ሰባት ብናይ ቋንቋ ፀገም ዘለና፣ ንኣብነት ነቲ ናይ ቋንቋ ናይ ተዓዚ ፅቡቅ ጌርና ዘይንኽእል ወይ እንግሊሽ ተኮይኑ ዝኾነ ዝመፀና ብዳብዳቤ ድዩ ገለ መለ ብፅሑፍ ወይ ብስእሊ ጌርና፣ ክሳብ ሕጂ ብፅሑፍ እያ ዘላ ተዘይተጋግየ፣ ድሕሪ ሕጂ ግን ብስእሊ እውን ክትከውን እያ ማለት እዩ። ግን ነቲ ፅሑፍ ወላ ኣቢልና ፅሒፍናስ እዚ እንታይ ይብሎ ኣሎ ናብ ትግርኛ ቀይርለይ ክትምልስ ተደሊኻ ከዓ ትግርኛ ከዓ ብትግርኛ ፅሒፍካ ከዓ እዚ ናብ ከምዚ ቋንቋ ቀይርለይ ክትብላ ትኽእል ኢኻ ማለት እዩ። ስለዚ ንሓውና ሰናይ ነዚኣ ዝሰርሐ ብጣዕሚ ምስጋና ይግብኦ እዩ። ምክንያቱ ማራ ኣታሽሚ ገይርልና ካብ ልቢ ነመስግኖ። I think ኣብዚ ክረኽቦ ክእል እየ ንሱ፣ ያ፣ ክረኽቦ ክእል እዚ ብዛዕባ፣ ደገፍ ተዘራረብ። ንኣብነት maybe ናቱ ሳፖርት ገዛና ኣፕ፣ ያ፣ ኣጋጣሚ ክረኽቦ ኣይከኣልኩን። ዝኾነ ናብቲ ታሽሙ ክወስደኩም እየ። ከመይ ጌርና ኢንስታል ንገብራ ንዓኹም ክብል ክድምስስ እያ። ሕጂ ኣነ ኢንስታል ክብላ እየ። መታን ተማልኦ ሕግታት ስለ ዘሎ ከርእየኩም። ኣነ ኣብ ኣንድሮይድ እየ ዝጥቀም። ስለዚ ናብ ኣንድሮይድ ማለት ከም በዓል ሳምሶንግ፣ ካልኦት ዝኾኑ ነገራት ብጀካ ኣይፎን ማለት እዩ። እቶም ኣይፎን ዘለኩም ከዓ ኣብ ኣይፎን ኣላ ማለት እዩ። ስለዚ ናብቲ ፕሌይ ስቶር ክንከይድ ኢና። ኣብዚ ፕሌይ ስቶር ኣብቲ ሰርች ምስ ኣተና፣ ካብ ትግርኛ ናብ እንግሊሽ ቀይሮሞ። ገዛና AI ይብላ። ኣይ ሆፕ ቀልጢፋ ተምፃእ ትኸውን እያ። ያ፣ ከም ትሪእዋ ዘለኹም እናሃለት ኣብዚ ገዛና AI እዚኣ ማለት እዩ። ንጥውቓ፣ ዝኾነ ሓበሬታታት ኣብዚ ኣሎ። ብሕጂ ተዘርጊሓ ዳርጋ ተገበረት፣ ያ፣ ናይ ገለ ሰዓታት እያ። ከም ትሪእዋ ዘለኹም ኣነ ቀልጢፈ እየ ጣሽም ገይረ እያ። ኣብዚ እናሃለት ብኸመይ ከም ትሕግዘና ዝሕግር ኣብዚታት ኣሎ፣ ኩሉ ዝሕግዝ ነገራት፣ ዝኾነ ነገር ንህባ ወይ ክትምህረና ትኽእል፣ ዝኾነ ብዙሕ ነገር ክትገብር ትኽእል እያ ማለት እዩ። ካብቲ ናህና ተበግሶ ማለት እዩ። ሕጂ ኢንስታል ክንብላ ኢና፣ ክንፃና ኢና ማለት እዩ። ኦኬ፣ ተፀንዐ ኣይናሃልና ኣላ። ሕጂ ኦፕን ክብላ ክኸፍታ እያ። ምስ ከፈትኩዋ እዚ ከይርብሸና ኣብዚ ላዕሊ ኩሉ እየ። ሕጂ ከምዚ ኢሉ ምስ መፀ ናትና ቋንቋ ክንቅይሮ ንኽእል ኢና። ንኣብነት ኣብዚ እንግሊሽ ድሕሸካ ትግርኛ ዝብል ኣሎ። ንኣብነት ትግርኛ ብላነ፣ ቹዝ ዩር ላንጉጅ ትብለኒ ኣላ። ትግርኛ ይብላ። ሽዑ እዚ ከምዚ ኢሉ ክመፀና እዩ። ኖርማል ንሕልፎ ማለት እዩ፣ መረዲ እዩ። ብዝኾነ ቋንቋ ፀሓፍ ተዳልዩ ኣሎ። ኩሉ ትግርኛ ትሪእዎ ኣለኹም። ሽዑ ጀምር ንብላ። ኣብዚ ሕጂ ንክትኣቱ ተኮይንካ ወይ ብኢሜይል ቀፅል ትብላ ወይ ከዓ ኣብዚ ኣብ ምትዕርራይ ስለ ዘላ ብኢሜይል ቀፅል ተኢለያ፣ ዓንቶ ዕብየን ነይራ። ንኣብነት በዚ ናተይ ኢሜይል ክብላ እሞ ካብቲ ናይ ታሽሞ እዩ። ኦኬ፣ ከምዚ እንድሕር ኣብያትካ፣ ፀገም ኣጓጢሙ ኣሎ ደጊምካ ፈትን ተኢልሃካ ብዙሕ ሰብ ጥቀመላ ኣሎ ማለት እዩ። ወይ ከዓ እቲ ሲስተም ምትዕርራይ ስለ ዘሎ ኢሜይል ቀፅል ትብላ። ሽዑ ኢሜይል ካብዚ ዝፅሕፎ ማለት እዩ። ንኣብነት ናተይ ሕጂ ናሆም ኢንፎ፣ ናሆም ክህባ እያ ኢሜይል ቀፅል ክብላ እያ። ሽዑ ኮድ ናብ ኢሜይል ክሰደላ እያ። ስለዚ ፕራይቬት ስለ ዝኾነ ነቲ ክስታይ ኣነ ጠጠው ኣቢለ እታ ኮድ ክስታይ ክመፅእ ናብቲ ነቲ ፓውስ ገብረ ማለት እዩ። ከም ትሪእዎ ዘለኹም፣ ነቲ ካልእ ኢሜይላት ገዲፈ፣ ገዛና ኢሜይል ኮድ ሰዲድለይ ኣሎ። እዛ ኢሜይል እዚኣ ማለት እዩ። እዛ ኢሜይል እዚኣ ሕጂ ሓንቲ ግዜ ኢና ንጥቀመላ። ኮፒ ይገብራ። ከምዚ ኢለ ሰሌክት ምስ ገበርኩ ኮፒ ይብላ። ሽዑ ናብቲ ኣፕሊኬሽን ይኸይድ። ኣብኡ ከምዚ ገይረ እጥውቓ ማለት እዩ። ኮድ ኣረጋግፅ ማለት ብቆዲ ብቆኒ ሕጂ ጀሚራ ንሃለት። ንሃለትልኩም ሕጂ ጀሚራ ኣላ። ንኣብነት ኩነታት ኣየር ሎሚ፣ ዝኾነ ክሓታ ክእል እየ። ዋጋ፣ ሶሪ፣ ትግርኛ ገይረ እንተ ክሓታ ደልየ። ዋጋ ናይ ቢትኮይን ክንደይ ኣሎ? ካብ ኣፀሓሕፋና ወሳኒ እዩ። ክንደይ ኣሎ ኢለ ኣለኹ። ቢትኮይን እዚ ናይ ክሪፕቶ ከረንሲ ኣውያ ኣነ ስለ ዓንተ ወይ ኩሉ ንዓኹም ከርእስ ተጠቀምኩሉ ናይ መዓልታዊ ትጥቀመሉ ትወሃበካ እንታሽምሎ እንድሕር ፕሮ ተኣቱ ኮይንካ ከዓ ፕሮ ማለት ከዓ ኣንሊሚትድ ዝኾነ ነገር ታሽሞ ትገብረሉ ማለት እዩ። ወርሓዊ ተኣቱ ኣሎ፣ ዓመታዊ ተኣቱ ኣሎ። ኣይ ሆፕ ከምቲ ዓንቶይ ዘረኣኹኹም ከምኡ እያ ማለት እዩ። ክሳዕ ፅቡቅ ገይራ ትምዕብል ዝከኣለና ኣብቲ ኣቲና ሪቪው ንግበረሉ። ኣብዚ ፕሌይ ስቶር ኣቲና ማለት እዩ። ኣብዚ ኣቲና ኣብዚ ታሕቲ ንሓውና መተባብዒ ስለ ዝኸውን ሰናይ ኣብዚ ኣቲና ሪቪው ክንገብረሉ ንኽእል ኢና። ንኣብነት ኣነ ሕጂ ክገብረሉ እየ። ዋይ ዝበለፀት እዚኣስ ወላ ኣነ ሕጂ ኣብዚ ገይረ ንኣብነት እዚ this app collaboration features ዘሎ ክንገድፎ ንኽእል ኢና። ኖርማል የስ ክብሎ ክእል እየ። This app የስ፣ መሰጅን የስ። ኣብዚ ፖስት ይብሎ ማለት እዩ። ኦልሬዲ ሪቪው ገይረ ኣለኹ። ከምዚ ጌርና ኩላትና ንገብረሉ ማለት እዩ። እዚኣ ትመስል። ንነዊሕ ሒዘኩም፣ ናሆም ኢንፎ ቲዩብ ብሰላም የራኽበና። ሰሰናዩ። ሳብስክራይብ፣ ሼር፣ ላይክ ኣይትረስዑ ኢኹም። ኣነ ከዓ ብዝከኣለኒ እቲ ሓድሽ ሓድሽ ንዓና ዝጠቅም ዘበለ ከቕርበልኩም እየ ማለት እዩ። ካብዚ ካልእ ነገራት ውፅእ ኢልካ ሓደ ሓደ ግዜ ቴክኖሎጂ ምርኣይ ፅቡቕ እዩ።